عزوز سلامتنا تقبلوا نايزا يوتيوب شانل تعزبتي كم يتصنحوا نزق وانزدلنا زيناتات حيزلكم قريبا لخو نمكتالكم بخبر عدم كبرات تعزبتي بركزبولو حبريتاتات نابيتو مستصعانم اقدموا ملختوي دما نوتيفيكيشن نخبط حكم زيناتات بوان نختكاتاتلون نزا يوتيوب شانل سبسكرايب بمقبار نايدول ملكت متواغي ترسعوم ممحدار بريزيدنت دونالد ترامب ابستفلالي كفالات عالم زتمدبو لعلي كلتا درزن امباسادرات نابغزو يصوع كمزلو تصبطيبوم اب افريكا اسيا مبرق اوروبان ماخلاي امريكان 29 امباسادرات كاب سلطانو نمئلاي زغبر وسانه بريزيدنت نبر جو بايدن اما جمرتا ترامب ابز جمرل وان كالاي سلطانوم كابز تشومو دبلوماسيات بجاملاو مغدي موغاد حرموصيوم حدل علواي بعل سلطان منستر غدات وصا اتا هاجر ازي ابز خونه ممحدار تصبيت زغبرلو مدبኛ مسرحي كبلون غليصوالهم اتا امباسادر ولقاو وكيل نايت بريزيدنت ስለዝኾነም እቲ ፕሬዝዳንት ንውልቀ ሰባት ናብዘን ሃገራት ናይ መምዳብ መሰል ኣለዎም ነታ ኣሜሪካ ቀዳሚት ዝብል ኣጀንዳ ንኽፍጸም ድማ ናይ መምዳብ መሰል ኣለዎ ክብል ኣገዳስነት ናይ ተወሳነ ገሊጽሎም እዚ ና ኣምባሳደራት ዝጽውዕ ጻውዒት ኣብ ገለ ካብ ወሰንቲ ዞባታት ወጥር ዓለም ካብ ኣሜሪካ ክወጽእ ከም ዝኽእል ኣመልኪቱ ይርከባሎም ካብዚ መንጎ ድማ ኣብ ኣፍሪካ ካብ ዲሞክራሲያዊት ሪፓብሊክ ኮንጎ ግብጽን ናይጀሪያን ሶማልን ይርከብም ኣብ ኤውሮፓ አርሜኒያ ሞንቴንግሮ ሰሜን መቄዶንያን ስሎቫኒያን ውን ሓዊስሎም ፕሬዝዳንት ማሕበር ኣገልግሎት ወፃኢ ኣሜሪካ ጆን ዲንከልማን እቲ ስጉምቲ ንፖሊሲታት እቲ ሃገር ብኣድማዕ መንገዲ ንምፍጻም ኣብ ሞያዊ ኣገልግሎት ወፃኢ ምትእምማን ከም ዘእትው ኣስሚሩሎም ኣብዚ እዋን እዚ እቲ ምምሕዳር ክሳብ ሕጂ ኣብ ከም ኣውስትራልያ ጀርመን ቀጠር ስዑድ ዓረብ ደቡብ ኮርያን ዩክሬንን ዝኣመሰላ ወሰንቲ መሻርክታት ቀዋሚ ኣምባሳደራት ክሸይም ከም ዘይከኣለ ይፍለጥ ኣባል ኮሚቴ ርክባት ወፃኢ ሴኔት ዝኾነ ሰኔተር ጂን ሻሂን ኣስታሰማንያ ናይ ኣምባሳደራት መርገጺታት ተኸፊቶም ኣለዉ ፕሬዝዳንት ትራምፕ ብቑዓት ናይ ሞያ ዲፕሎማስኛታት ብምእላይ ንመሪሕነት ኣሜሪካ ንሩስያ የረክባሎ ክብል ነቂፉሎም እቶም ካብ ስርሖም ዝተኣልዩ ዲፕሎማስኛታት ካብ ቤት ጽሕፈት ጉዳያት ወፃኢ ከም ዘይወጹን ኣብ ክንድኡ ግና ናብ ዋሽንግተን ዲሲ ምስ ተመልሱ ካልእ ምድባት ስራሕ ከም ዝወሃቦም ተፈሊጡሎም እዚ ለውጥ እዚ ኣብታ ካብ 14 ሃገራት ዝወጽዋ ኣምባሳደራት ካብ ዘእለየላ ኣፍሪካ ዝያዳ ዓሪፍ ይርከባሎም ኤስያ 6 ሃገራት ዘለዋ ካልአይቲ ኣዝያ ዝተጎደት ሃገር ኮይና ድማ ትርከባላ بخالي زينا تركي كاب جيزي ناب جيزي الناس فحتو تخيل زلا وتهدراون قطباون تفتراون مقوزصار بلعل سومال نتزم دنا زمناون مكتتال كم زغبروم زوت حبريتا ملكيتوم كمتي ابز صحف بساميا محمد زتبهاله تمارماري زتحتمن امنغو خلتين هاغرات زولو ركب زتنتنن ابتي ابكتشن 11 بسباو حاجز جمره متتتاو تركي حجنه قندي تحت قرصي محاور صتتان تفطراو هابتن تهاجر نمقوصصار تسغاغيرو خمز ركب غليصلوم اتتنتانه كم زملكتو كوبانيات تركي نودب مقاديشون اغراو معرف ونفرت مقاديشون اغراو معرف ونفرتي ادينن اب تحت نوح غزي زصنح وعلات يمحدرا كم زلوا يحبر اذا سمعت زي زيغلص مخانو دما ينገር አታው መንግስት ሶማሊ በዓቢኡ ከም ዘግደለውን ይንገር ናብነት ካብቱ ወደ ብዝወጽ ብጽሒት መንግስታው አታዊ ካብ 55 ሚእታዊት ናብ 16 ከም ዝወረደ ተጠቂስሎም እቲ ትንታነ እዞም ስማዓት እዚኣቶም መብዛሕቱ ግዜ ብዘይናይ ባይቶ ፍቃድ ከም ዝፍጸሙ ነቂፍሎም ኣብ ወታደራዊ ጽላት ቱርኪ ኣብ ሶማል ቱርኩሶም ዝበሃል ናይ ወፃ ወታደራዊ ስልጠና ማዓስከር ከፊታም ልዕሊ 15000 ወታደራት ሶማሊያውያን ስልጢናላም ብተሳኺ ንጸጥታው ሶማል بخبي ተቆጻጽሮታ ላይብል እዚ ድማ ሶማል ብዘይደገፍ ቱርኪ ክትቅጽል ዘይክትክእል ጽግዕተኛ ዝብል ኩነታት ዝፈጠረ ናይ ሓይሊ ኣየር ናይ ሓይሊ ባሕሪ ደገፍ ብምሃብ ምዃኑን ገሊጽሎም እቲ ኣዝዩ ኣካታዕ ዝኾነ ጉዳይ ምዝመዛ ተፈጥራዊ ሃብቲ ዝበለ ኮይኑ ቱርኪ ኣብ 2024 2025 ኣብ ዝተፈረመ ስምዓት መሰል ዳሃሳስ ነዳድን ጋዝን ረኺባ ላይብል ብፍላይ ኣብ ታሕሳስ 2025 ዝተፈረመ ስምምዕ ዓሳም ሳም ቱርክ ዝበሃል ትካል ንገፈፍቲ ዓሳ ሶማል ንምቁጽጻር ፍቃድን ምቁጽጻርን ሙሉእ ስልጣን ከም ዝሃበ ይገልጽ እዚ ኩባንያ ብናይ ቱርኪ ወታደራት ጥሮታ ፈንድ መምርሑ እቲ ስምምዕ ንግዳዊ ጥራሕ ዘይኮነ ስትራቴጂካዊ ወታደራዊ ረብሓታት ከም ዘለዎ ዘርኢ ምዃኑን ይገልጽ እዚ ቱርኪ ጠቕላላ ምቁጽጻር እቲ ጽሑፍ ከም ዝሕብሮም ንመንግስቲ ፌደራል ሶማል ከም ፑንትላንድ ጁባላንድ ንሃገሩ ናይ ወጻኢ ምዝመዛይ ቃልዕ ከም ዘሎ ይሕብር ሓለፍቲ ክልቲአን ሃገራት ነቲ ዝምድና በመዘናግዒ ጠቃሚ ዝብልዎ እኳ እንተኾነ ካብቲ ትንታነ ግን ብተግባር ሓደ ወገን ቱርኪ ቁጠባዊ ውሕስነት ናይቲ ካልእ ወገን
ሶማል ይሕዝ ከም ዘሎ ዝሕብር እውን ኢሎሎ እዚ ከምዚ ኢሉ እንከሎ ብወደባት ነፃ ዞባታት መንግስቲ ኢትዮጵያን ውልቀ ማልቲሜድያ ትራንስፖርት ኦፕሬት ኣብ ጅቡቲ ግዛኣት ከይሰርሑን ኣብ ጽላት ሎጂስቲክ ናይ ክልቴን ሃገራት ብዙሕ ወጥሪ ዝፈጠረ ናይ ጽዕነት ሰነዳት ካብ ምቁራጽን ድሕሪ ምእጋዱን ኣብ መንጎ ኢትዮጵያን ሶማሊላንድን ንዝግበር ንግዲ ወፍርን ቁጠባዊ ምትሕብባርን ንምሕያል ዝዓለመ ላዕለዋይ ደረጃ ልኡኽ ኢትዮጵያ ወደ በርበራን ቁጠባዊ ነፃ ዞባን በፂሕሎም ዋና ጸሓፊ ቤተ ምኽሪ ንግዲ ኢንዱስትሪን ኢትዮጵያ ቀነኒሳ ለሚ ትማልሶኒ ነቲ ዑደት መሪሕወሎም እቲ ጉጅለ ሓለፍቲ ምክትል ቢሮ ወፍሪ መጓዓዝያ ንግድን ዞባ ኢትዮጵያ ሶማልን ከምኡውን ፕሬዝዳንታት ቤተ ምኽሪ ንግዲ ትግራይ ኦሮሞን ኣምሓራን ቤንሻንጉል ጉሙዝን ዘጠቓለለ ምንባሩን ተሓቢሩሎም እቲ ሰንበት ናብ ሶማሊላንድ ዝኣተወ ልኡኽ ትማልሶኒ ናብ ወደብ በርበራ በፂሑን መሰላጥያታት ወደባት ኣገባብ ጉምሩክን ቁልፊ ትሕተ ቅርጽን ሎጂስቲክን ፈቲሽሎም ኣብቲ ዑደት ሚኒስትሪ ፋይናንስ ቁጠባዊ ልምዓት ሶማሊላንድ ጀነራል መሐመድ ሓሰን ሰለይባን ዝተረኽበ ኮይኑ ንስነቱ ልኡኽ ብዛዕባ ጽገናን ኣገልግሎት ወደብ ዘመናዊ ንምግባር ንኣገባብ ጉምሩክ ንምቕልጣፍን ንግድን ንምምችቻን መብርሂ ሂቡ እቲ ርእሲ ብተወሳኺ ተራ ወደብ በርበራ ዞባ ነፃ ንግድን ኣብ ምውሳኽ ዞባዊ ንግድን ዓብዪ ግደ ከም ዘለዎ ገሊጹ እቲ ልኡኽ ምስቲ ወደብ ዘመሓደር በዓል መዚ ወደባት ሶማሊላንድ ዲፒ ወርልድን ተራኺቡሎም መራሕቲ ዲፒ ወርልድ ነቲ ወደብ ንቐርኒ ኣፍሪካ ተወዳዳሪ ሎጂስቲክ ማእኸል ንምግባር ንዝካየድ ዘሎ ናይ ምስሕፋሕ ፕሮጀክት ብዝርዝር ኣብርሂም ኣለዉ እዚ ምብጻሕ ንንግዲ ኢትዮጵያን ተራ ኣማራጺ ንግዳዊ ካንሸሎ ንንግዲ ሰደድን ንግዲ ወደብ በርበራን ዝምልከት ስትራቴጂካዊ ኣገዳስነት ከም ዘጉልሕ ተገሊጹሎም ኣብ መንጎ ክልቲኦም ወገናት ንዓበይ ዝኸይድ ዘሎ ቁጠባዊ ምትእስሳር ከም ዘርኢ እውን ተገሊጹሎም ኢትዮጵያን ውልቀ ጽላት ንዘርፊ ሎጂስቲክ ዘመናዊ ንምግባር ካብ ናይ ኢትዮጵያ ባሕሪ ሎጂስቲክ ኣገልግሎት ኩባንያ ንበይኑ ንኸይጥቀም ንውልቀ ጽላት ፍቓድ እኳ እንተሃበት ጅቡቲ ግን ነዚ ስርዓት ንምቕባል ፍቓደኛ ኣይኮነትን በዓል መዚ ማሪታይም ኢትዮጵያ ንሽዱሽተ ናይ ብሕቲ ማልቲ ሞዴላት ኦፕሬተራት ፍቓድ ከም ዝሃበ ክዝከር ኮይኑ እዘን ትካላት ስርሒታት ክጅምራ ናይ መወዳእታ ግዜ ዋላ እኳ ኣብ ጥቅምቲ 2025 ዝተነብረ እንትኾነ ሰበስልጣን ጅቡቲ ግን ናይ ገዛ ርእሶም መራኽብ ዘይብሎም ኦፕሬተራት ናይ ምእሳር ሕሳብ ከውፅኡ ኣይክእሉን እዮም ዝብል መምርሒ ብምውፃእ ንጥፈታቶም ገዲቦም ይርከቡ ኣለዉ ናብ ተኻሊ ዜና ምስ ንሰገር ናብ ኢትዮጵያ ብፍላይ ካብ ኢማራት ዓረብ ዝኣቱ መሳርሒ ኩናት ኣብዚ ሒዝናዮ ዘለና ወርሒ ኣዝዩ ከም ዝወሰኸ ተሓቢሩሎም ፊልድ ማርሻል ብርሃኑ ጁላ ድማ ብቢልዮናት ወጻኢታት ዝተገብረሉ ሓይሊ ሜካናይዝድ ኣዳሊና ኣለና ክብሉ ተሰሚዖም ኣለዉ ኣብ ዝሓለፈ ተኸታተልቲ ሰሙናት ካብ ኢማራት ዓረብ ናብ ኢትዮጵያ ዝተገብሩ ምምላሳት ወታደራውያን ነፈርቲ ብዝለዓለ ኩነታት ወሲኾም ምህላዎም በረራታት ዝከታተሉ ኣካላት ዘውፅዋ ሓበሬታ ይረዳ ኣሎም ኣብዝሓ ምምላሳት ዝተኻየዱ ድማ ናብ ቢሾፍቱ ከም ዝኾነ ተገሊጹሎም ወርሒ ተሓሳስ ካብ ዝኣቱ ንድሓር እንተወሓደ 17 በረራታት ከም ዝተኻየዱ ብምጥቃስ ኣብ ዝሓለፈ ወርሒ ካብ ዝተገብሩ ምምላሳት ወሰኽ ከም ዘረኣየውን ኣነጻጺሮም ኣለዉ ካብ ዝሓለፈ ወርሒ ጥቅምቲ ንድሓር ዝተኻየዱ ወታደራዊ በረራታት ድማ 37 ሓሊፉሎም እዞም ካብ ኢማራት ዓረብ ተበጊሶም ኣብ ቢሾፍቱ ዝራገፉ ዘሎ ኣጽዋራት ኣብዝሓ ብመንግስቲ 4 ኪሎን ኢማራት ዓረብን ዝድገፍ እዩ ንዝበሃለሉ ሓይልታት ህጹጽ ደገፍ ሱዳን ዝውዕል እዮም ዝብል ቀዳማይ ግምት ዝተዋሃበ ኮይኑሎም ካብ ዝወጻእ ድማ ኣብ ኩናት ሕድሕድ ከም ዝውዕል ይግመት ፊልድ ማርሻል ብርሃኑ ጁላ ድማ ቢልዮናት ዘድሐነ ናይ ሜካናይዝድ መሳርሒ ጸጊና ተዳሊና ኣለና ክብሉ እውን ተሰሚዖም ኣለዉ እዚ ከምዚ ኢሉ እንከሎ ኮሚሽን ኣፍሪካዊ ኮሚሽን ሰብኣዊ ህዝብታት ACHPR እቲ ኣብ ቀይሕ ባሕሪ ዝርከብ ዲሞክራሲያዊ ውድብ መንግስቲ ኤርትራ ኣብ ልዕሊ ህዝቢ ቀይሕ ባሕሪ ፈጺሞ ንዝበሎ ከቢድ ገሰት ሰብኣዊ መሰላት ምላሽ ንምሃብ ትእዛዝ ከም ዘውፅእ ኣፍሊጡሎም ከምቲ እቲ ትካል ትማል 22 ታሕሳስ 2025 ዘውፅኦ መግለጺ ዝሕብሮም እቲ ኮሚሽን ነቲ ጥርዓን ብወግዕ ተቐቢሉ መንግስቲ ኤርትራ ብመሰረት ደንቢ ኮሚሽን ኣብ ውሽጢ 60 መዓልታት መልሲ ክህብ ዝእዝዝ እዩ እቲ ጉዳይ ኣብ ዙርያ እቲ ኣብ ልዕሊ እቶም ኣብ ከባቢ ደንከልያ ዝነበሩ ርሑቃት ሰባት ዝፍጸም ዘሎ ዝበሎ ግሰት መሰል ዝዝወር እዩ እዚ ድማ ጃምላዊ ምዝንባል ስርዓታዊ ቅትለት ግዱድ ምጥፋእን ናይ ባሓጎታት መሬት ብሓይሊ ምጥቃዕን ዘጠቓልል እዩ እቲ ኣብ ቀይሕ ባሕሪ ዝርከብ ዲሞክራሲያዊ ውድብ እቲ ኮሚሽን ዝሃበ ውሳነ ታሪኽን ኣብቲ ፍትሒ ዝግበር ቃልሲ ኣገዳሲ ምዕራፍን ይክብል እውን ይድሎም ባርክስ ክቡራት ተዓዘብቲ ነዚ እዋን ዝደለናይ ሓበሬታ ነዚ መስል ነይሩ ብኻሊእ ዜና እስካዕ ንራኸብ ሰላም